ብዘልኣለም ንበር። ዝተመስቀልካ ንዘልኣለም ንበር። ተጓዓዝካ ንዘልኣለም ንበር። ኤርትራ እዛ ሃገርካ ንዘልኣለም ትንበር። ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ርሑስ በዓል ፋሲካ ክኾነልኩም ብምምናይ፣ ኣብዚ ሕጂ ሒዝናዮ ዘለና ቀሪብና ዘለና መደብ፣ ኣብ ዝሓለፈ ክልተ ሰሙናት ን67 ክፋላት ኣብ መደብ ሞዛይክ ክትከይድ ጸንሐት ተኸታታሊት ፊልም ንጣብ ዝኽሪ ዘመን ከም ተዛዘመት ዝፍለጥ እዩ። ኣብዛ ፊልም እዚኣ ከም ደራስን ዳይሬክተርን ኮይኑ ዝሰርሐ ኣቶ ፍትዊ ተኽለማርያም ዲሶሎን፣ ከምኡውን ከም ሰኣላይን ዳይሬክተር ስእልን ኮይኑ ዝዓየ ኣቶ ፍራንኮ ሳርዴላ ኣብ ስቱድዮና ዓዲምናዮም ኣለና። ኣጋይሽና፣ እንኳዕ ደሓን መጻኹም፣ እንኳዕ ሓጎሰና ኸኣ። እንኳዕ ሓጎሰና ንኹላና እምበር። እንኳዕ ደሓን ጸናሕኩም። ሕራይ ጽቡቕ፣ ብዲሶሎ ክጅምር፣ እዛ ፊልም እዚኣ ዳርጋ ንዓመትን ሰለስተ ወርሕን ከባቢ ዝኸደት ንመደብ፣ እዛ ፊልም ንጣብ ዝኽሪ ዘመን መንቀሊ ሓሳባ እንታይ እዩ ነይሩ? ብመጀመርታ ንሚኒስትሪ ዜና፣ ብፍላይ ከዓ ቴሌቪዥን ኤርትራ ነዚ ዕድል እዚ ብምሃብኩም ካየመስገንኩም ክሓልፍ ኣይደልን። ብተወሳኺ ከዓ ንመላእ ህዝቢ ኤርትራ እንኳዕ ብርሃነ ትንሳኤኡ ኣብጽሓካ። ብፍላይ ከዓ ነቶም ኣብ ጾምን ጸሎትን ዝነበሩ ህዝበ ክርስትያን እንኳዕ ጾመ ልጓም ፈትሓልኩም ይብል። ብዛዕባ ብሕቶኻ ክምለስ፣ ከም መበገሲ ሓንቲ እያ ትመጸኒ። ከም መበገሲ እንታይ እያ? እታ ዙፋን ኮይና ትዋሳእ ዘላ ጓል ኣብታ 79 ካብ ሓደስቲ ካምቦድያ፣ እዘን ቬትናም ዝበሃላ መጺኣና ነይረን ሓደስቲ። ሕጂ እታ ሽማ ምጥቃስ ኣየድልን፣ ምክንያቱ ተሰዊኣ 80 ዓመተ ምህረት ኣይጸንሐትን፣ ዳርጋ ሓደ ዓመት ተሰዊኣ። ተራእኳ ዝን ትብል፣ ብዙሕ ምስ ሰብ እውን ኣይትሕወስን። ሓላፊ ስለ ዝኾንካ እንታይ እዩ ጸገምኪ፣ እንታይ እዩ ሽግርኪ ክትብላ እውን ትግደድ ኢኻ። ሕጂ ኦርኒክ ክመልኣ ከለኹ፣ ሽም ኣቦኣ ገለ መሊኣ ክትብሉ ትሕዞ ኢኻ። ካብ መራሕ መስርዕ ጀሚርካ ኢኻ። እታ ስሕዛ ከለኹ እታ ጓል፣ ስራሕኺ ኢለያ። እንታይ ስራሕ ነይርኪ? ስቕ ኢላትኒ። ጓል በዓልቲ ሓዳር ዲኺ ነይርኪ ኢለያ። በኽያ። ኣነ ገዛእተይ ደንጊጸ፣ እንታይ እያ ኮይና እያ ገለ ኢለ። እንታይ ኮንኪ ተብኳስ ምንጋር ኣብያትኒ። ሓዳስ እያ ተዓለምቲ እያ፣ ምክንያቱ ገዲም ተጋዳሊት ትኸውን ከምኡ ትገብር ኣይትኸውን እያ። ድሓር ገዲፈያ ደሓን ደሓን ኢለ፣ ድሕሪ ሰሙን ገለ ተመሊሰ እያ። እንታይ ትብለኒ፣ ነጻ ኮንኪ ዕልኒ፣ እንታይ ጸገምኪ ገለ ምስ በልኳ፣ ሕጂ ልክዕ እዛ ናይ ዙፋን ታሪኽ እያ ኣምጺኣትለይ። ኣሕዋታት እቲ ሓደ ቅድሚኣ ከም ንገድሊ ከም ዝወጸ፣ ኣበይ ከም ዘሎ ከም ዘይትፈልጦ፣ እቲ ሓደ እውን ቀቅድሚኣ ከም ዝወጸ፣ ኣቦኣን ኣዲኣን ንሳ ተሸኪማቶም ትኸይድ ከም ዝነበረት፣ ዓርኪ ከም ዝነበራ። እቲ ዓርካ ንገዛእ ርእሱ መውደቒኡ ተኣሲሩ እዩ፣ ብዙሕ ግዜ ተኸላቢቱ እዩ ብጸላኢ። ኣብ መወዳእታ ግን ናብዚኣ ከይደ ዘይብሉ ጠፊኡኒ እያ። ሕጂ ካብ ኩሎም ስኢነ፣ ኣቦይን ኣዴን ከኣ ገዲፈ እየ መጺአ። ሕጂ እሱ ንገዛእ ርእሱ ጸቕጢ ኮይኑኒ። ገለ ኢላ ብዙሕ ምስ ተዛረበት ተንኪፋትኒ እዛ ሰነድ። ከም ነዚ ከምዚ ዝኣምሰለ ስራሕ ክሰርሖ ኢለ ኣይኮንኩን ሓሲበ ኣብቲ እዋንቲ። ግን ከም ሰብ ተንኪፉኒ ንዓይ ሒዘያ ነይረ ሕጂ። እዚኣ ከም ማእከል ዓንዲ። እቲ ሓደ ዓንዲ እቲ ናይ ሰራዊት ጠባይ ናይ ሰራዊት ምግላጽ፣ ኣብ ውሽጢ ሰራዊት ዘሎ ባህርያት ምግላጽ፣ እቲ ሓደ ዓንዲ ክኸውን ከሎ፣ እቲ ካልኣይ ዓንዲ ከኣ ናይዚኣ እያ። ሕጂ ከመይ ጌርካ ኢኻ ተስፍሖ ነቲ ታሪኽ ናትካ ጉዳይ ይኸውን። ዓቕሚ ኣለካ ድዩ የብልካን በቲ ዓቕምኻ ትኸይድ። ሳልሳይ ዓንዲ እቲ ናይ መወዳእታ ዓወት እዩ። ሕጂ እዘን ሰለስተ ኣዕኑድ ከመይ ጌርካ ኢኻ ከተራኽበን? እቲ ዝዓበየ ገዛ፣ ዕዮ ገዛ ናተይ ነይሩ። ኣብ መወዳእታ ግን ድሕሪ ክንደይ ሓሳባት ምውራድ ምድያብ፣ ኣብ ሓሳብ ጥራይ ሸሞንተ ወርሒ፣ ትሽዓተ ወርሒ ወዲኡለይ። ንኽጸሓፍ ከኣ እዚ ትሪኦ ዘለኻ እቲ ጽሑፍ። ስለዚ ብኸምዚ እቲ መበገሲ። ስለዚ ኣዝዩ ከቢድ ስራሕ እዩ ነይሩ ማለት እዩ። ከም ዝበልካዮ ግን፣ ዲሶሎ ኣቐዲሙ እውን ዓበይቲ ስራሓት ስለ ዝሰራሕካ፣ ብፍላይ ኣብዛ ንጣብ ዝኽሪ ዘመን ክትሰርሕ ከለኻ፣ ወላ ክትጽሕፍ ከለኻ፣ እቲ ስክሪፕት ድዩ፣ ወላ ናብቲ ስጋ ንምልባሱ ዝኸደ ስራሕ፣ ክሳብ ክንደይ ክብደት ነይርዎ? ሕጂ እንታይ ይብለካ፣ ክብደት ነይርዎ። ኣዝዩ ከቢድ እዩ። ምክንያቱ ክንዲ ዝኣክል ጽሑፍ ንኸተዳሉ፣ እቲ ሓሳባት ተወዲኡ እንድዩ። እንታይ እዩ እቲ ምፍሳስ፣ እቲ ሓሳባት ኣብ ሓንጎልካ እንድሕር ወዲእኻዮ፣ ብድሕሪኡ ስኢልካ ከም ምጽሓፍካ እያ። ስለዚ ሸሞንተ ወርሒ ወዲኣትለይ እንተ ኢለካሲ ክትኣምነኒ ትኽእል ትኸውን። ግን ጽሑፍ ኣለዎ። ብዙሓት ሰባት እውን ኣለዉ። ብዙሓት ሰባት እውን ከምኡ ኣይኣምኑን እዮም። ዋላ ግደፎ ነዚ ክንድዚ ዝኣክል ጽሑፍሲ፣ ሓንቲ 70 80 ፔጅ ዘለዋ ሰለስተ መዓልቲ፣ ኣርባዕተ መዓልቲ ወይ ሰሙን ወዲኣትለይ እንተ ኢልካ ይብሉኻ እዮም። ክብደት ነይርዎ። ግን እንታይ ኣለዎ መስለካ? ተመኩሮኻ ኣለዎ። ኣነስ ካብ 79 ክብለካ ኣይክእልን እየ። ካብ 80 ዓመተ ምህረት ኣትሒዘ ሳብ ከምዚ ዝኣምሰለ ስራሓት ምስ ናይ ድፋዕ ስራሓት ሓዋዊሰ ሰርሕ ስለ ዝነበርኩ ሓደ ተመክሮ ኣሎ። ብድሕሪኡ ካብቲ መጽሓፍ፣ ከም ናይ መጽሓፍ ዓለም እውን ኣይተኣለኹን። እዚ ዝበልካዮ እውን ካብ 97 ዓመተ ምህረት ኣትሒዝካ ከዓ ስጋ ሕጂ ማዕረ 12 ዝኸውን ድራማ፣ ድርሰታት ደሪሰ ኣለኹ፣ ንፊልም ማለት እየ። ካብዚ 12 ድርሰታት ሸውዓተ ፊልም ተሰሪሑ እዩ። እቲ ሓሙሽተ ከዓ መስርሕ ኢሉ ተደሪሱ እዩ። ግን ሕጂ እሱ ውህሉል ተመክሮ ስለ ዘሎ፣ ውህሉል ተመክሮኻ ከዓ ብዙሕ ፍልጠት ቀሲምካ ኣለኻ። ሓደ ናይ መጽሓፍ ዓቕምኻ ኣማዕቢልካ ኣለኻ፣ ናይ ምጽዋር ዓቕምኻ ኣጥሪኻ ኣለኻ። ናይ ምጽማም ማለት እዩ። ክትጽሕፍ ከለኻ ክትጽምም ኣለካ። 5 ሰዓት፣ 6 ሰዓት፣ 8 ሰዓት ጽሒፈ ኢልካ 20 ሰዓት ክትጽሕፍ። ሓንሳ ሓንሳ ክልተ ጸሓይ ዘራኽበሉ እዋናት ኣሎ። ናይ ብሓቂ ይብለካ ዘለኹ። ሕጂ እሱ ንገዛእ እሱ ካብ ተመክሮ እዩ ዝመጽእ። ሕጂ ነዚ ኩሉ ደማሚርካ እቲ ስራሕ ከቢድ እዩ፣ ግን እቲ ውህላል ተመክሮ ንገዛእ እሱ ኣብቲ ናይ ክብደቱ ምንካይ ሓጊዙ። ሕራይ፣ እስከ ናብ ፍራንኮ ክንመጽእ ኢና። ፍራንኮ ከም ሰኣላይ ከምኡ እውን ከም ዳይሬክተር ናይ ስእሊ ኣብዛ ፊልም ንጣብ ዝኽሪ ዘመን እዩ ተሳቲፉ። ፍራንኮ፣ ከምዚ ክጠቕሶ ዝጸንሐ ነዊሕ ግዜ ክትጸሓፍ እዩ ሓሊፉ ኣብዛ ንጣብ ዝኽሪ ዘመን። ክብደት ስራሕ ከመይ ነይሩ ብዓይኒ ስእሊ ክትሪኦ ከለኻ? እዚ ንሪኦ ዘለና ከዓ ስክሪፕት ከዓ ኣዝዩ፣ ማለት ብዝሕ ዝበለ ስክሪፕት እዩ። ከመይ ነይሩ መጀመርያ እቲ ስራሕ ክትሕዞ ከለኻ? እዚ ስራሕ እዚ 2 ዓመትን ፈረቓን ስእሊ ወሲዱ ኢለ ክዛረብ ከለኹ ይገርመኒ እዩ ንገዛእ ርእሰይ። 2 ዓመትን ፈረቓን ናብ ሓንቲ ስራሕ ኣተኲርካ ክትሰርሕ ኣዝዩ ኣድካሚ ስራሕ እዩ። እሞ ኸዓ ዲሶሎ መሳርሕተይ ጥራይ ዘይኮነስ፣ ብዙሕ ዕርክነት ዘለኒ፣ ከምዚ ሓስብ ኣለኹ፣ ከምዚ ክጽሕፍ ኣለኹ ክብለኒ ከሎስ ኣሜሪካ ከይዱ እዩ ጽሒፍዎ እዚ ስራሕ እዚ። ሕጂ እዚ መጽሓፍቲ ከምዚ ተደርዲሩ ክትሪኦ ከለኻ፣ መዓስ ጀሚርና መዓስ ክንውድኦ ኢና ኢልካ ተሻቐል ኢኻ። ኩሉ ሻዕ ግን ዝጀመርካዮ በታ ንእሽተይ ስካላ ጀሚርካ ነቲ ላዕሊ ክትበጽሕ ከለኻ ሓንቲ መዓልቲ ዕድል ኣላ፣ ሓንቲ መዓልቲ ክንበጽሓ ኢና ኢልና ኢና ነዚ ስራሕ እዚ ጀሚርናዮ። ስለዚ ኣብ ደቂቕ ኣትየ እዚ ክንጅምር ከለና ንጀምር ጥራይ እምበር ንውድእ ዶ ንኸውን ኢልና ኢና ጀሚርናዮ። እዛ ብፍላይ ስራሕ ፍራንኮ ክንደይ ካሜራታት እየን ተሳቲፈን? ብፍላይ እቲ ቦታታት እውን ዳሕራይ ክገልጸልና እንድዩ ዲሶሎ። ከመይ ትወሃሃዱ ነይርኩም? ሕጂ ሓንቲ ከረድኣ ዝደሊ ብዙሓት ስለ ዝሓተቱኒ፣ ካሜራ ዳይረክተር ወይ ናይ ስእሊ ዳይረክተርን ሰኣላይ እንታይ ፍልልዩ ክበሃል። እቲ ናይ ስእሊ ዳይረክተር ኣብ ውግእ ክኾን ከሎ ብፍላይ ንኹሉ ስለ ዘይተርክበሉ ሓሙሽተ ሽዱሽተ ካሜራ ኢኻ ተዋድድ። ነዘን ሓሙሽተ ሽዱሽተ ካሜራ ንፉዓት መሳርሕቲ ኣለዉኒ። ኩሎም ካሜራማን እዮም፣ ሰኣልቲ እዮም። ግን ሓደ ሓንጎል ንሓደ ስራሕ ክመርሕ ስለ ዘለዎ ነዘን ኩለን ካሜራታት ዘወሃህደን ኣካል ናተይ ስራሕ ማለት እዩ። ሳብ እዚኣ ኮይንካ ሓዝ፣ እዚ ዓይነት ስእሊ ሓዝ፣ ሳብ ኣግፍሕ ኣብል፣ እዛ ከምዚ ኢልካ ንኹለን ምስ ኣወሃሃድካ፣ ሽዑ ኣብ መጨረሽታ እታ ናትካ ንኹሉ ተጠቓልል ምስ ሓዝካ፣ እታ ኣክሽን ማለት ንጀምር ትብል ንኹሎም እቶም ሰኣልቲ ተኸይድ ትእዛዝ ምስ መጸት፣ መጀመርያ ዲሶሎ ዘርእዮም ምንቅስቓሳት ኣሎ። ንዕኡ ርኢና ኢና ሽዑ ካሜራታትና ነዋድድ። ኣብ መጨረሽታ ኣብቲ ናይ ውግእ ግዜ ስጋብ ሽዱሽተ ካሜራ ንጥቀም ነርና። ኣብቲ ናይ ስድራ ቤታዊ ዝርርብ ዘሎ ግን ሓንቲ ካሜራ እያ። እቶም ሰኣልቲ ከዓ ኣለዉ ምሳይ፣ እቶም መሳርሕተይ ማለት እዮም። ግን እንታይ እዮም ዝተሓባበሩኒ? ኣብ ማይክሮፎን ምሓዝ፣ መብራህቲ ምድላው፣ ገለ ምስካም ካሜራ፣ ገለ ድኻም ስለ ዘለዎ። ስለዚ ብሓፂሩስ ካሜራ ዳይረክተር ክበሃል ከሎ ናይ ብዙሓት ካሜራ ዘወሃህድ፣ ዋላ እታ ሓንቲ ከማን ንምውሃድ ከማን ፃዕሪ ድልዮ ኣሎ ማለት እዩ። ዲሶሎ፣ እዛ ስራሕ እዚኣ ልዕሊ 2000 ዝኸውን ቁፅሪ ዘለዎ ህዝቢ ተሳቲፉ ኣሎ፣ ዝተፈላለዩ ቦታታት ማለት እዩ። ብዘይክኡ እውን 177 ተዋሳእቲ ዝነበርዋ ስራሕ እያ። ብዘይካ ድርሰት እውን ኣብ ዳይሬክተር ወይ ኣብ ምእላይ እውን ተዋሲእኻ ኢኻ። ብፍላይ ኣብ መረፃ ተዋሳእቲ ከመይ ነይሩ? እቲ ክንድዚ ዓይነት ብዝሒ ዘለዎም ተዋሳእቲ ካይጋገ ምናልባት መጀመርታ ግዜ እዩ ብዝሒ። 177 ተዋሳእቲ ክብለካ ከለኹ ኣጽኒዖም ዝዛረቡ እዮም። እቲ ካልእ እቲ 2146 ኣብጺሕዋ ዘሎ ኸኣ እቲ ተዋጋኢ ሰራዊት ኮይኑ ዝዋሳእ ደረጃ ክፍለ ሰራዊታት ሰለስተ ክፍለ ሰራዊታት እየን ተሳቲፈን ጥርኑፋት። ካልእ እቲ ካልእ ኣሃዱታት፣ ናይ ፖሊስ፣ ኣባላት ፖሊስ ተሳቲፎም እዮም። ብዝሕ ዝበለ ድምር እዩ። ህዝቢ እውን ገዛእ ርእሱ፣ ህዝቢ ዓዲ ሓወሻ፣ ህዝቢ እምባትካላ፣ ህዝቢ በለዛ፣ ብፍላይ ህዝቢ እምባትካላ ኣብ ስራሕ እዚ ዝዓበየ ተወፋይነት እዩ ገይሩ። ስለዚ ድምር ናይ ኩሉ ኣብኡ ዝተሳተፈ 2146 እዩ። ናይዞም ዝብለካ ዘሎ ተዋሳእትን ዝብለካ ዘሎ ከመይ ገይሩ ተመሪጹ እንድሕር ኢልካ፣ እቶም መሰረታውያን ዝበሃሉ ተዋሳእቲ እዮም መሪጸ። መጀመርታ ኣነ ዝመረጽኩዎም ካብ 40 ንላዕሊ፣ ካብ 40 ስጋዕ 50 ዝኾኑ ተዋሳእቲ ባዕለይ መንገደይ ተመሪጾም። እቶም ካልኦት ግን እቲ ዝጻወትዎ ተራ ቀሊል ኣይኮነን። ቀሊል እዩ ማለት ኣይኮነን፣ ቀሊል ኣይኮነን። ግን መብዛሕትኦም ተዋሳእቲ ከዓ ስለ ዘይፈልጦም፣ መንገዲ በዓል ዮናስ፣ መንገዲ ካልኦት በዓል ተኽሊት ሰሎሞን፣ በዓል ፍሳየ ወርቅነህ ፊሽ፣ ካልኦት እውን እዚኣቶም እንዳምፁ የርእዩኒ። እቲ ግዳማዊ ኩነታቱ ብቑዕ እንድሕር ደኣ ኮይኑ ከም ቅቡል ተዋሳኢ ትወስዶ። ካልኦት እውን ጀሚሮም ዘይፈልጡ ተዋሳእቲ ኣብ መንገዲ ርእየዮም ወይ ከዓ ኣብ ስራሕ ርእየዮም፣ ኣብ ገለ ርእየዮም ክሰርሖ ትኽእል ኢኻ ኢለ ዘእትዎም ብዙሓት ኣለዉ። ሕጂ ካብቶም ጀመርቲ፣ እቶም ጀመርቲ ፈጺሞም ፈቲኖም ዘይፈልጡ ተዋሳእቲ ከም ቀንዲ ካራክተራት ካብቶም መሰረታውያን ተዋሳእቲ ዝበሃሉ ኣብኡ ዝኣተዉ ኣለዉ። ስለዚ ከቢድ እዩ። እቲ ድምር ግን ኣበይ ዝመጸካ ኣብቲ ዓንቶ እዩ ዘሎ። ሓንቲ ጥይት ካይተኮሰን ምስ ደቂ መስርዑ ካይተላለየን፣ እታ ዓባይ ሽልማት በጺሓቶ ንሓዋሩ ዝፋን ኣሎ። ንስኺ ከኣ ነዛ ናይ መወዳእታ ሓሊፍክያ እንኺ። ሕጂ ኸኣ ካብ ክልቲኤን መዓልተን ሓልየን ክሳብ ዝመጻኺ ግዳ ስቕ ኢልኪ ዘይትሰርሒ። ስለዚ ዲሶሎ፣ ዓጊብካሉ ዲኻ? እቲ ዝመረጽካዮም ተዋሳእትስ በቲ ልክዕ ዓጊበሎም እየ፣ ነቲ ስራሕ ተላቢሶሞ እዮም ኢልካ ክትድምድም ትኽእል ዶ? እቲ ዝበዝሐ ሚእታዊት ዕጉብ እየ። ምክንያቱ ዳርጋ እቲ ተባህሎስ ገይሮም እዮም መብዛሕትኦም። 177 ተዋሳእትን ዝርከቦ ፊልም ብዓይኒ ስእሊ ክትሪኦ ከለኻ ኣዝዩ ክብድ ዝብል እዩ። ስለዚ እንታይ እንታይ ጸገማት የጋጥመካ ነይሩ? ብፍላይ ኣብ ምእላይ ተዋሳእቲ ዝነበረ፣ ኣብ እቲ ቦታታት እውን ባዕሉ፣ ዳሕራይ እውን ክንመጾ ኢና፣ ኣብ ምከና ማለት እዩ። እዚኣም ተዋሳእቲ ኣብ ሸሞንተ ጉጅለ እዮም ተመቒሎም ነይሮም፣ በቲ ንሱ ዘውፅኦ መደብ ማለት እዩ። ሕጂ እቲ ንዓና ዝፅግመና ዝነበረ፣ ሓንቲ ጉጅለ ጀሚራ ስጋብ ትወሃድ፣ ስጋብ ፍቕሪ ትሕዝ፣ ስጋብ ዝምድና ፅቡቕ፣ ሰብ መጀመርያ ክትስእል ተኮይንካስ ዕርክነት ክትፈጥር ኣለካ። ነዚኦም ደኺምካ፣ ፅዒርካ፣ ጧዕዋዕ ኢልካ፣ ኣምፂኣ ኢልካ ምስ ወዳእካ፣ እቶም ጉጅለ እቲኦም ፌስታ ገብሩ። እንታይ ወዲእና ስራሕና ኢሎም ፌስታ ገብሩ። ንስኻ ግን ሓደ ስጉምቲ ኢኻ ከይድካ ዘለኻ። ካልኣይ ጉጅለ ክመፁ ከለዉ መሊሽካ ምላይ፣ መሊሽካ ዝምድናታት ክትፈጥር፣ ከምኡ እናበልካ ስጋብ ሸሞንተ ክትበፅሕ ኣዝዩ ኣህላኺ። ካልእ ተኹሲ፣ ተኹሲ እኮ ናይ ሕሶት ተኹሲ ኣይኮነን፣ ናይ ሓቂ ተኹሲ እዩ። ኣብኡ ክትኣቱ ከለኻ እዝንኻ ክትናወፅ፣ ደሮና፣ ስኬጆ፣ ክንደይ ግዜ ብልዕለና ሓልፍ፣ ብትሕተና ሓልፍ፣ እቲ ዝተተኳሲ ማለት። ሕጂ ብጀካ ንፉዕ ተዋሳኣይ ሸጥ መዓንጣኻ ክህልወካ ኣለዎ ናብ ከምኡ ክትስእል። ገሊኦም ክነቕፉኻ ነቕነቕ ኢላ ካሜራ ወይ ከምዚ ኮይና ኣብ መጨረሽታ እዚ ኩሉ 2 ዓመትን ፈረቓን ሓሊፉ ከመይ እዩ እቲ ገምጋም ናይቲ ስራሕ እንተኢልካኒ ዕዉት። ምኽንያቱ ደኺሞም ዝገደፍዎ ሰባት ኣብቶም ብጾተይ እውን ኣለዉ። ካብቶም ብጾተይ ሰልችዎም ዝኸዱ። ሰልችና ተነኸይትከ ሰብ ንረኣዮ እዚ ስራሕ እዚ። ስለዚ ስጋብ መጨረሽታ ስኒ ነኸይስካ እንድሕር ንቕድሚት ትኸይድ ኮይንካ እቲ ስራሕ ዕዉት ኢኻ ክትብሎ። ደቂ ሓራም። ኣብ ምከና እንተመጺና ከምዚ ዓይነት ናይ ታሪኽ ፊልም ኣዝዩ ከቢድ እዩ ክትሰርሖ ንድሕሪት ተመሊስካ። ብፍላይ እቲ ኣቑሑ ድዩ፣ እቲ ካልእ ቀረባት ድዩ፣ ብዙሕ ነገራት እዩ። ኣብቲ ናይ ኲናት በሎ ብዙሕ ነገራት እዩ ነይሩ ብንጣብ ዝኽሪ ዘመን። እተን ቦታታት ብኸመይ ተመሪጸን? እቲ ዝነበረ ምከና፣ እቲ ዝነበረ ኩሉ ኣቑሑ ድዩ፣ ቀረባት ድዩ፣ ክዳውንቲ ድዩ? ከመይ ነይሩ እቲ ስራሕ? ሕጂ እንታይ መስለካ፣ ከምዚ ፍራንክ ክብለካ ዝጸንሐ፣ እታ ድርሰት ኣብ ሸሞንተ ጉጅለ እያ ተመቒላ። ሸሞንተ ጉጅለ ኣብ በበይኑ ቦታ። ነዘን ሸሞንተ ጉጅለ ዘራኽብ ከኣ ውሱናት ሰባት እዮም። እታ ቀንዲ ዝፋን እያ፣ ንሸሞንቲኤን ተራኽበን። እቶም ካልኦት ካብ ሰለስተ ጉጅለ ይራኸቡን እዮም። ንኣብነት ህይወትሲ ክልተ ጉጅለ ጥራይ እያ ተራኺባ። ሳልሰይቲ ጉጅለ እዛ ናይ መወዳእታ ናይ ኣስመራ ተዘይኮይኑ፣ ርክባ ምስ ዙፋንን ምስ ደደመት ጥራይ እዩ ነይሩ። ሕጂ መብዛሕትኦም ተዋሳእቲ ዋላ ተወልደ እውን ሰለስተ ጉጅለ እዩ፣ ምስ ሰለስተ ጉጅለ እዩ ተራኺቡ። ኣሜሪካ፣ ፋብሪካ፣ ክስታይ እዩ። ካልኦት እውን ከምኡ እዮም። ነቲ ሙሉእ ናይ ታሪኽ ተራኽብ ዙፋን እያ። እቲ ታሪኽ ምሳ እዩ ዝኸይድ። ስለዚ ብኸምኡ ስለ ዝኾነ ኣብ ሸሞንተ ጉጅለ ኢና መቒልናዮ። እቲ ሓደ ቀዳማይ ጉጅለ ዓዲ ሓውሻ፣ ካልኣይ ጸሎት፣ ሳልሳይ እምባትካላ፣ ራብዓይ በለዛ፣ ሓሙሻይ ቅጥብጣብ፣ ገሊኡ ዓላ፣ ገሊኡ ኔው ምዕጥር ከባቢ፣ ገሊኡ ደቂ ማሕረ፣ ገሊኡ ገለ ከምኡታት እናበልካ እተን ኣናኸስቲ ናይቲ ወይ ከዓ ኣራኸብቲ ናይቲ ታሪኽ እዚኣ እታ ሻድሸይቲ ጉጅለ ናይ ደቂ ኣምሓራ እዩ። ሸውዓይቲ ጉጅለ ናይ ኣስመራ ናይ ቤት መኻን ፋብሪካን። እታ ሻሙነይቲ ጉጅለ ኸኣ እታ ናይ መወዳእታ ናይ ኣስመራ እያ። ሕጂ ነዘን ጉጅለታት እዚኣተን ኢና ከነራኽብ። ነዚአን ከራኽብ እንተኾይነ ኣበይናይ ቦታ እዩ ዝመጽእ? እቲ ቦታታት ብውልቀይ፣ መብዛሕትኡ ብውልቀይ ኣጽኒዐዮ። ብዙሕ ጸገማት እውን ዘጋጠመ ነይሩ። እቲ መደብ ደቂ ኣምሓራ ንክሰኣል እዩ ተሓሲቡ። ኣብ ደቂ ኣምሓራ ፋብሪካ ምስኣቶም ምስቶም ሓለፍቲ ተረዳዲእና። ኣብ መወዳእታ ግን ስራሕ ምስ ተበገስና ድሕሪ ክንደይ ኢና፣ ምክንያቱ ኣብኡ ክኣቱ ይደልን እቲ ፋብሪካ ከም ዘየሎ ጸኒሑና፣ ደየሎ ጸኒሑ። እቲ ፋብሪካሲ ተኣልዩ ጸኒሑና፣ ብኻልእ ዘመናዊ ተተኪኡ። ሕጂ ነዚ ዳግማይ ጌርካ ከተቋርጾ ኣይትኽእልን ኢኻ። ንዕኡ ዝመስል ፋብሪካ ኣብ ውሽጢ ኣስመራ ረኺብና ኢና ሰሪሕናዮ። ሕጂ ሓደ እዚ እቲ ገዛውቲ ንገዛእሱ ተጸኒዑ፣ እቲ ናይ ድፋዕ፣ ቀዋሚ ድፋዕ፣ እዚ ሳላ ኩባንያ ህንጻ ሰገን ዝዓበየ ምስጋና ክብጽሖ ዝግብኦ ኣካል ትካል መንግስቲ እዩ። ካብ ዓቕሚ ሰቡ ጀሚርካ ስጋዕ ኩሉ ማሽነሪታት መካይኑ ገለመለ ኣዋፊሩ እዩ። እቲ ወላ ናብ ስራሕ እውን ናይ በረኻ ስጋዕ ንውድእ ምሳና ኣብ ጎንና እዩ ነይሩ እቲ ኩባንያ ሰገን። ኩባንያ ህንጻ ሰገን ብኣባላቱን ብማሽነሪ ገይሩ እዩ ነቲ ድፋዕ ሰሪሕዎ። ምክንያቱ ናቕፋ እንተኸይድካ ማልያ ዘይብሉ ወጻኢታት ከተውጽእ ኢኻ፣ ባጀቱ ናይ ትኽሎን ኢኻ። ስለዚ ማዕረ 500 ዝኾን ሰብ ከመይ ጌርካ ኢኻ ተጓዕዞ? እሱ ጥራሕ ኣይኮነ፣ እቲ ናይ ናቕፋ ድፋዕ ከምቲ ተጋዳላይ በፍራዛን ባዴላን ገይሩ ዝፈሓሮ ኣሎ ድዩ እቲ መልክዕ? መንደቕ ተነዲቑ ገፊሑ ማልያ ዘይብሉ ኣይመስልን እዩ። ሕጂ ንልክዕ ንዕኡ ንክመስል ተባሂሉ እዩ እዚ ድፋዕ ተሰሪሑ መሲሉ ከዓ ነቲ ስታይ። ስለዚ እቲ ካልእ ምከናታት ዝበሃል እቲ ቦታታት ኣብ ኣጌደ ዛረብካ ኣብዚ እዋን እዚ ታሪኽ ናይ ኤርትራ ናይ 77 ንበሎ ዋላ ናይ 90ታት ናይ 91 ድሕሪ ናጽነት ታሪኽ ክስንድ ኣይትኽእልን ኢኻ ኣብ ከተማታት ኤርትራ ናይ ኣስመራ ብፍላይ ኣብ ካልእ ቦታታት እውን በየናይ ከም ዝኣቱ ኣይትሪኦን ኢኻ። እታ ካሜራ ንገዛእሳ ካብ ዓይኒ ሰብ ዝያዳ ፍራንኮ ሕግዘኒ እምበር ካብ ዓይኒ ሰብ ንላዕሊ ድያ ትርኢ ኮይና ንሕና ዘይረኣናያ እያ ትርኢ ተምጽኦ። በየናይ ሽጉሽጉ ጸኒሑ ተምጽኦ። ብፍላይ እዚ ዲሽ ዝበሃል እንድዒ ኣይርዳእካ። ገጠር ገጠር ኣብቲ ህድሞ ሻሽ እዩ ትመስል። በየናይ ወገን ኮይንካ ኢኻ ነቲ ስእሊ ትወስዶ ዓቕልኻ ጸበካ። ቆልዑት ኣለዉ ሮናልዶ ተኸድኑ፣ ሜሲ ዝተኸድነ ድርግም ይብሉኻ። እዘን ሓደስቲ መካይን ከምኡ ዝርዳእካ የለን። ሕጂ ምስ ከምኡ ዝኣምሰለ ዓበይቲ ጸገማት እዩ ተእሽሙ ተኸይዱ። መካይን ጠገለ ዘይብሉ መካይን በይና ኣትያ ትርኢ። ክንደይ ስእልታት ከተጓሒፉ። ናይ ብሓቂ ብለካ ዘለኹ ከመይ ዝኣምሰለ ስእሊ ትብህጎ፣ ሓደ ንእሽተይ ቆልዓ በቲ ቅልቅል ኢሉ ሜሲ ተጻሒፉ ትርእዮ። ሓንቲ ንእሽተይ ማዕኮራ ናይ መኪና ትርእየካ። ሓደ ናይዚ ዘሎ ሕጂ ኣቀማቕማ ተቐማቒሙ ብድሕሪ ተዋሳኢ ይመጽእ። ከም ገለ እዩ በስ። ሕጂ ንኸምኡ ወዲ ከምኡ ንኽንኣሊ ኢልና ኣዝዩ ክረአ ዝግብኦ ሚድል ሾት በሎ፣ ክሎዝ ኣፕ በሎ፣ ጀነራል ሾት በሎ፣ እቲ ሕግታት ናይ ስእሊ ብብቕዓቱ ዘመስከረ ስእልታት ጎሒፍና ኢና። ማዕረ ናይ 5 ሰዓት፣ ናይ 10 ሰዓት ዝኾኑ ስእልታት ተጓሒፉ ብኸንቱ። ስለዚ ኣብኡ ዓቢ ጸገም ነይሩና። ንሕና ከም ዓየይቲ ናይ ስራሕ እዚ ኩሉ ትሪኦ ዘለኻ መጽሓፍቲ ዓየይቲ ምስ ምንታይ ትላገብ ክንፈልጦ ኣይንኽእልን ኢና። ኩሉ ናብ ሓንጎል ዝስእሎ እዩ። ሕጂ ንኣብነት ደቀ ባሕረ ከይድና ካብ ሓንቲ ባር እቲ ቴድሮስ ምስ በዓልቲ ባር ክዛረብ ጸኒሑ ከዲንዋ ዘሎ ካሚቻ ርእየ ኣለኹ። ኣብታ ድርሰት ግን፣ ኣብታ ድርሰት ካብታ ባር፣ ንኣብነት እየ ዝብለካ ዘሎ፣ ልክዕ ብዛዕባ ናብታ ባር ወፂኡ ኣብ ካልእ ቤት ፅሕፈት ከይዱ ወይ ናብቲ ገለ ከይዱ ከሎ ፅሕፍቲ ኣላ። መዓስ እያ ትሰኣል እዛ ስእሊ እዚኣ? ድሕሪ ወርሒ። ድሕሪ ወርሒ ኣብ ካልእ ቦታ ተሰኣል። ንሕና ምስኣ ኣብኣ ከም ትላገብ ዳርጋ ኣይንፈልጣን ኢና። እታ ካምቻ ግን ቀይርዋ መፅእ። ካልእ ካምቻ ይገብር። ቀጻልነት ይጠፍእ ሕጂ ማለት እዩ። ቀጻልነት ይጠፍእ። ክንደይ ስእሊ ከምኡ ጠፊኡና። ክንደይ ጽቡቕ ታሪኽ ክረጋገብ ዝግብኦ ብሰንኪ ነታ ካምቻ ዘይምዝካር ትሓቶም እኳ፣ "እዚኣ ዲኻ ጌርካ ነርካ?" "እወ ገይረ ነይረ" ብለካ። ግን ኣብ መጨረሻ ዘይኮነት ተጸንሕ። እዚ ነገር ኩሉ ተሳኢሉ ኣብ ቴሌቪዥን እውን ክፍኖ ምስ ጀመረ ስጋ መወዳእታ ማለት እዩ። እቲ ግብረ መልሲ ናይ ህዝቢ ክሳብ ክንደይ ንዓኹም ሞራል ሂብኩም? ዲሶሎ ክንጅምር እሞ ናብ ፍራንኮ ክንከይድ። እንታይ መስለካ፣ እቲ ዝፈልጠካ ሰብ ኣብ ቅድሜኻ ክዛረብ ከሎ፣ ኣነ ከምዚ ንዓኻሲ ሞራል ክበካ ኢሉ ዝዛረብ ዘሎ እዩ ኮይኑ ይስምዓኒ ኣነ መብዛሕትኡ ግዜ። ሓቂ እውን ክኸውን ይኽእል እዩ እቲ ስምዒታቱ። ስለ ዝፈልጠካ ግን እዚ ጌጋኻ ከምዚ ጌርካ ክብለካ ኣይክእልን እዩ። ጽቡቕ ሰሪሖም ገለ ክብለካ እዩ። ብዓይኒ ሓቂ ግን እንታይ እያ ሰብ ካይኮነ ዝፈርድ ዝብሎ ኣነ ሕጂ ጽርግያ ናይ ኣስመራ ጽርግያ ከተማታትና ይፍረዶ። እዛ ስራሕ እዚኣ ክትረአ እንከላ ብፍላይ ኣብቲ መጀመርታ እኳ ኣብቲ ቀዳማይ ክፋል ካልኣይ ክፋል ምናልባት ነይሩ ክኸውን ይኽእል እዩ። እዛ ሰበይቲ እዚኣ ክትመጽእ እንከላ ርብዒ ሰዓት ድዩ 20 ደቂቕ ክተርፋ ከሎ ጉያ ትርኢ። ቆልዓ ይኹን ሰብ ዓበይቲ ይኹን ሰበይቲ ይኹን ምስ ጀመረት ጎደናታት ብምሉኡ፣ ከባቢታት ብምሉኡ፣ ገዛውቲ ብምሉኡ ጸጥ እዩ ዝብል። ከምዚ ከተማስ ተወረረ እዩ ዝመስለካ፣ ሰብ ዘሎ ይመስለካ እዩ። ውድብ መሰለት ከዓ ካብ ነፍሲ ወከፍ ገዛ ከም ዝተፈርሸሐ እንታይ ሽሙ ዲጋ ተፈርሽሑ ክወፅእ ከሎ ከዓ ኣብቲ ነበሮ መፅእ እቲ ሰብ። ሕጂ እዚ እቲ ምስክር ንዓይ ክኸውን ዝኽእል። ኣብ ከተማታት ኣስመራ ጥራሕ ኣይኮንኩ፣ ኣብ መንደፈራ ከይደ፣ ደቀ ምሓረ ከይደ፣ ምናልባት ኣብ ካልእ በፃሕኹን ሓቂ ዘረባ፣ ባፅዕ እውን ከይደ። ባፅዕ እውን ርእየ። እቲ ህዝብስ ዳርጋ ተመሳሳሊ እዩ ኣብ ኩሉ ነይሩ። ስለዚ እቲ ጎደናታትን እቲ ከባቢታት ከተማታትናን እንተመለስዎ ይሓይሽ። ሕራይ ፍራንኮ። ኦኬ፣ ኣነ ከም ተመክሮ ናይ ህይወተይ ሓደ ርብዒ ናይ ህይወተይ ናብ ደገ ስለ ዘሕለፍክዎ፣ እቶም ኤርትራውያን ዲያስፖራ ናብ ደገ ዝነብሩ ኤርትራውያን ብጣዕሚ እየ ዘመስግኖም። ብጣዕሚ። ሰንበት ሰንበት እዛ ኤፒዞድ ምስ ሓለፈት፣ ሰንበት ሰንበት ደው ኢሎም፣ ኩላና ተኣኪብና ኣለና፣ ካብ ኖርወይ፣ ካብ ኣሜሪካ፣ ካብ ኤውሮጳ፣ ካብ ካናዳ፣ ደው ኢሎም ተኣኪብና ክንርኢ ተኣምር፣ ተኣምር፣ ተሓጒስና። ሕጂ እንታይ ማለት እየ? ንሕና ህዝቢ ክንብል ከለና ኤርትራውያን ናብ ኤርትራ ዝነብሩ ጥራይ ይመስለና። ብዙሓት ኤርትራውያን ናብ ደገ ዝነብሩ ኣዘናጊዕና ኢና። ናቶም ፊድባክ ከዓ ብኢንተርነት፣ ብሶሻል ሚድያ ብዛዕባኡ ክካትዑ፣ ብዛዕባኡ ክዛረቡ፣ ከምዚ ኣብ ሓደ መኣዲ ከም ዝምለሱ ገይሩ እዩ ቴሌቪዥን ኤርትራ ማለት እዩ። ሕጂ በዚ ክገልጽ ዕድል ሃብ ናይ ውሽጢ ሃገር ዲሶሎ ገሊጽዎ እዩ። ብፍላይ ናብ ደገ ዝነብሩ ከዓ ምስቲ ህርፋን ናይ ሃገር ዘለዎም፣ ናፍቖት ዘለዎም፣ ከምዚ ዓይነት ስራሕ ቀሪብካ ኣዳሊኻ ክትቅርበሎም ከለኻ ዘሎ ሓጎስ ካልእ ዓይነት እዩ። ብሕጂ እውን ከምዚ ኣነ ድየ ዲሶሎ ድዩ ወይ ካልእ ሰብ ንዓኻ ዘዘናግዕ መደባት ክትገብሩ ከዓ ቴሌቪዥን ኤርትራ መሕፀነኩም ማለት እዩ። ስጋዕ ሕጂ ሲ፣ ስጋዕ እዛ 66 ክፋል ሲ፣ ማዕረ 12 ሚልዮን ህዝቢ እዩ ርእይዋ ዘሎ ኣብ ዩቲዩብ ጥራይ። እቲ ቴሌቪዥን ኤርትራ፣ እዚ ብጸብጻብ እዩ ሒዘ፣ ማዕረ 12 ሚልዮን ህዝቢ ርእይዋ ኣሎ። ንሓንቲ ክፋል ማእከላይ ገምጋም 200,000 ሰብ ርእያ ኣብ ዩቲዩብ። ኣብ ደገ ኤርትራውያን ቴሌቪዥን ዘለዎም ኣለዉ፣ ገለ ኣለዉ፣ ገለ። ኣብ ዩቲዩብ ጥራይ ክንድዚ ዝኣክል ብዝሒ ሰብ እንድሕር ዳ ርእይዋ፣ ስጋዕ ክንደይ እያ እታ ጽልዋ ገይራ ዘላ እታ ስራሕ? እቲ ስራሕ ኣዝዩ ዕዉት ኮይኑ፣ ብጽቡቕ እውን ተዛዚሙ። ስለዚ ብድሆታት ከም ዝሓልፎ ርዱእ ኮይኑ፣ ምናልባት በዚ ኣጋጣሚ እዚ ከተመስግንዎም ትደልዩ ሰባት ከዓ ዕድል ክንበኩም። ኦኬ፣ ኣዲስ ኣሎ። ሕጂ እንታይ ንብለካ፣ እቲ ኣወንታዊ ጥራይ መዳያት ገሊጽካ ምሕላፍ ጽቡቕ ኣይኮነን። ምናልባት ኣብ ቴሌቪዥን ኤርትራ ኣብ መጀመርታ ተዓዘብትና ዝሃብዎ ሓበሬታ፣ ርእይቶ፣ ነቐፌታ እውን ከይተረፈ ናይ ብሓቂ ከብሮም እየ ኣነ። ስጋዕ ክንድኡ ተገዲሶም ብዛዕባ ንዲሰሎ ክነቕፍዎ ኢሎም እኮ ኣይኮነን እኮ፣ ወይ ንፍራንኮ ክነቕፍዎ፣ ወይ ንተዋሳእቲ ክነቕፍዎ ኢሎም። ንምዕባለ ናይቲ ስነ ጥበብ ክደፍኡ ዝብል ኣተሓሳስባ ስለ ዘለዎም ጥራይ ኮይኑ ዝስምዓና ኣነ። ስለዚ ብጣዕሚ የኽብሮም እየ እቶም ይውሓድ ይብዛሕ ሓበሬታን ርእይቶን ነቐፌታን ዘቕርቡ ሰባት። ብሓፈሽኡ ከኣ ነዛ ፊልም እዚኣ ካብ መጀመርታ እስካዕ መወዳእታ ዝተኸታተለ ህዝቢ ኤርትራ፣ ብዙሕ ህዝቢ እዩ ተኸታቲልዋ። ብፍላይ ካብ ቆልዑት ህፃውንቲ መንእሰያት ገለ መለ። እዚ ነዚኣቶም ከመስግኖም ደሊ። ካልእ ኣብዚ ስራሕ እዚ ጉለታት የለን ማለት ኣይኮነን። ካብዚ ግን ኣጊደ ዛረብካ እቶም ደንበባ ሰብ፣ ብጻይ ሚካኤል ተኪኤ መድህን፣ ሳምሶም ሃይለ እንዳ ዜና ኣባልኩም ኣንቢብዋ እዩ ኣብዚ ከሎ። ሃብቶም በየነ መጺጽ ስነ ጥበባዊ ኣንቢብዋ እዩ። ስዉእ ሰላማዊ ዓንደ መስቀል ገብረ ህይወት እዚ ኣንቢብዋ እዩ። ኣብ መወዳእታ ኸኣ ዮናስ ተዓገስ ኣብዚ መወዳእታ ንስራሕ እንዳተበገሰና ከለና ኣንቢብዋ እዩ። ሕጂ ካብዚኣቶም ዝመጸ ግብረ መልሲ ብዙሕ እዩ። ሕጂ ናዚኣቶም ነመስግኖም። ካልእ ነዚ ስራሕ እዚ ስራሕ ክኸውን ዘብቅዑ ትካላት ኣለዉ። እቲ ቀዳማይ እቲ ኩባንያ ህንጻ ሰገን እዩ። ካብ ሓለፍቱ ጀሚርካ ኣባላቱ ማሽነሪ 5 ወርሒ 6 ወርሒ ተማዊቱ እዩ። ካልእ ፋብሪካ ካናሪ ቁጽሪ 1ን 2ን፣ ሓይሊ ኣየር ኤርትራ፣ ክፍለ ሰራዊታት 59፣ 61፣ 84፣ ብዓቢኡ ህዝቢ እምባትካላ፣ ሎጂስቲክ ኣጽዋር ሚኒስትር ምክልኻል፣ ብዘይ ገደብ እቲ እንደልዮ ነገራት ኩሉ እዮም ቀሪቦምልና። ተተኮስቲ፣ እንታይ ሽሙ፣ እዞም ሃንደሳ፣ ካልኦትን። ፍራንኮ ከለካ ድዩ ወላ ወዲእዎ ይኹን? ወዲእዎ እንድዩ። ንእሽተይ ግን ክነግረካ፣ ኣነ ብዘይ ቀልዓለም ነቶም ኣሽማቶም ክጠቕሶም ዘይክእል ብዙሓት ስለ ዝኾኑ፣ ኣብ ስእሊ ዝተሓባበሩኒ ብጾተይ ቀዳምነት። ምኽንያቱ ወላ ሽመይ ይጸሓፍ፣ እሶም እንተዘይህልዉ ነይሩ፣ እቲ ፍርያት እዚ ምኾነን። ካልኣይ፣ ሙሉኣት ተዋሳእቲ እዚ ስራሕ እዚ ምግባሮም፣ ብዓቢኡ ግን ኣምላኽ ነዚ ስራሕ ንዑ እየ ዘመስግኖ። ሕራይ፣ ደራስን ዳይሬክተርን ፊልም ንጣብ ዝኽሪ ዘመን ኣቶ ፍትዊ ተኽለማርያም ዲሶሎ፣ ከምኡ እውን ሰኣላይ፣ ዳይሬክተር ስእልን ኣቶ ፍራንኮ ሳርዴላ፣ ስለቲ መጺኹም ዝሃብኩምና ሰፊሕ መብርሂ ብስመይ ምስ ተዓዘብትን ደጊመ የመስግነኩም። ባርከ ዝኸበርኩም ተዓዘብቲ፣ ምስ ደራስን ዳይሬክተርን ከምኡ እውን ሰኣላይን ዳይሬክተር ስእልን ፊልም ንጣብ ዝኽሪ ዘመን ከነካይዶ ዝጸናሕና ዕላል ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ደጊምና ርሑስ በዓል ፋሲካ ክኾነልኩም ንምነ። ሰላም ድሉው ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነታ ሃገር፣ ክብሪ ንባንዴራ። ስረና ዝመከርካ፣ ንዘለኣለም ሓይሊ ጽንዓት ዘመስከርካ፣ ንዘለኣለም ሓድነት ተጓዓዝካ፣ ንዘለኣለም ኤሪትራ እዛ ሃገርካ ንዘለኣለም።